سلام كما يتوعلو كبرى سمعتنا ظهر من ميديايو نلوم ربع 27 ميازيا كاب زوريا هاجرات نورديك زرخبنا يوم حتى ارتزيناتات حجينا بهم كنبلينا نمكتالكم نعدم روسيا بركت زبلو دبلوماسيات شودن سوغيغا حلوف يماناوي بالودان اب بحث جنبت اب ستوكهولم وعلى خكايدي تباهيلو 75 مئتاويت ناي تخص متقعتታት ናብ ክሲ ከም ዘይቀርቡ ተገሊጹ ሰለስተ ካብ 10 ኖርዌጃውያን ሃይማኖታዊ አርማታት ምቅጻል ክፍቀድ ከም ዝግብኦ ገሊጾም አርዕስተ ዜና ክሰሙ ጸኒሕኩም ክብራ ሰማዕትና ዝርዝራት ይቕጽል ሩሲያ 4 ዲፕሎማሰኛታት ሽወደን ምስጓጓ ሚኒስተር ጉዳያት ወጻኢ ሽወደን አንሊንድ ገሊጻ ንሳት ማልሶሉስ አብዝላአኸቶ ናይ ትዊተር ጽሑፍ ሎሚ ሩሲያ 4 ዲፕሎማሰኛታት ሽወደን ተሰግጓላ እዚ ተግባር ሩሲያ ምንም ዕላማ ዘይብሉን ካብ መጠኑ ዝሓለፈን እዩ ክትብል ገሊጻላ ሩሲያ ዲፕሎማሰኛታት ምዕራብ ብምስጓግ ክትረኽቦ ነገር የለን በንጻሩ ነቲ በሃገራት ምዕራብ አጋጢሙዋ ዘሎ ተነጽሎ መሊሱ ዘጋድድ ጥራይ ዘይኮነ ሽወደንን ተመሳሳሊ ግብረ መልስ ንኽትህብ ዝደፋፍዩ ክትብል ወሲኻ ጽሒፋላ እዚ ምስጓግ ነቲ ሽወደን ወራር ሩሲያ ኣብ ልዕሊ ዩክሬን ምኽንያ ሰለስተ ዲፕሎማሰኛታት ሩሲያ ክትሰጉግ ውጥን ከም ዘለዋ ድሕሪ ምግላጻ ሲዒቡ ዝመጸ ግብረ መልሲ እዩ ክትብል ኣገልግሎት ዜና ተጸብጺባላ ሕሉፍ የማናዊ ምዃኑ ዝንገረሉ ዴንማርካዊ ፖለቲከኛ ራሙስ ፓሉዳን ኣብ ባሕቲ ጉንበት ኣብ ሽወደን ከተማታት ስቶክሆልምን ኣፕሳላን ዝመርሖ ሰልፊ ስትራም ክላውስ ናይ ምርጫ ዋዕላ ክካየድ እዩ ፓሉዳን ድርብ ዘይግነት ሽወደንን ዴንማርክን ዘለዎ ኮይኑ ሰልፉ ኣብ ቀውዒ ኣብ ዝካየድ ሃገራዊ ምርጫ ሽወደን ንምስታፍ ተመዝጊቡ ምህላው ዝፍለጥ እዩ ብመሰረት ኣገልግሎት ዜና ተተ እዚ ኣብ ከተማታት ስቶክሆልምን ኣፕሳላን ዝግበር ዋዕሉ ክሳብ 15 ሰባት ዘጠቃልል ኮይኑ መግሉሕ ድምፂ ሜጋፎን መብራህትታትን መጽሓፍትን ክህልዎ እዩ ፖሊስ ዞባ ቫስት ኣብ ቀረባ እዋን ኣብ ቦራስ ሰላማዊ ሰልፊ ክገብር ዘእተወ ሕቶ ምኽልካሎም ተገሊጹሎ ፖሊስ ነዚ ውሳነ ዝሕለፍሉ ምኽንያት ኣብ ብርክት ዝበላ ከተማታት ሽወደን ኣብ ዋዜማ ፋሲጋ ብምኽንያት ተኸስተጎነት ዝመልዖ ግርግር እዩ ኣብ ዝናዕቢ ፓሉዳን መጽሓፍ ቁርኣን ምቅጻሉ ኣዝዩ ኣዘራራቢ ኮይኑ ምሕላፉ ጸብጻባት የመልክቱ ገበን ብብዝሒ ኣብ ዝፍጸመሎም ከባቢታት ካብ ዝኽሰቱ ናይ ተኽሲ መጥቃዕትታት እቶም 75 ሚእታዊት ናብ ክሲ ከም ዘይቀርቡ ብበዓል መዚ ፖሊስ ሽወደን ዝቐረበ ሓደ ዳህሳስ ኣመልኪቱ እዚ ዳህሳስ 3000 ጉዳያት ብምጽናዕ ዝተበጽሐ እዩ ተባሂሉሎ እዚ መጽናዕቲ ኣብ ጉዳይ ምቕራብ ክሲ ናይ ብረት መጥቃዕትታት ኣሉታዊ ድባብ ዝፈጥር እዩ ክብል መደምደም ተቕሪብሎ ኣብ ምጅማር ተስዓታት 80 ሚእታዊት ናይ ተኽሲ መጥቃዕትታት ኣብ ቤት ፍርዲ ብይን ክረኽቡን ከለዉ ኣብዚ እዋን 25 ሚእታዊት ጥራዮም ናብ መስርሕ ፍርዲ ዝቐርቡ ዘለዉ ብመሰረት እቲ መጽናዕቲ ሰለስተ ካብ 4 ኖርዌጃውያን ሃይማኖታዊ አርማታት ምቅጻል ክፍቀድ ይግብኦ ኢሎም ክሓስቡን ከለዉ 49 ሚእታዊት ግና ከም ዝቃወሙ ንመሰል ሓሳብካ ምግላጽ ማእከል ገይሩ ተዳለወ ሓደ ዳህሳስ ኣመልኪቱ ዝበዝሑ ካብቶም ሃይማኖታዊ አርማታት ምቅጻል ብኸፊል ወይ ሙሉእ ብሙሉእ ዝድግፉ ሰባት ኣድመጽቲ ፕሮግረስ ፓርቲ ምዃኖም ጋዜጣ ኣፍቶም ብላዴት ጽሒፋላ ትካል ማሕበራዊ መጽናዕቲ ንፍሪት ኦርድ ወኪሉ ኣብ ዝገበሮ ዳህሳስ ህዝቢ ኣብ ጉዳይ ሓሳብካ ምግላጽ ዘለዎ ኣረኣያታት ከመይ ምህላው ሚዛን ንምውሳድ ከም ዝሓገዘ ተገሊጹሎ ብመሰረት እዚ ዳህሳስ ዝበዝሑ ማለት 60.8 ሚእታዊት ደገፍቲ ሰልፊ ዕዮ ሃይማኖታዊ አርማታት ምቅጻል ግቡእ ኢሎም ኣያምኑን እዮም ብዘይካዚ 43 ሚእታዊት ኖርዌጃውያን ሓደ ሰብ ሙሉእ ብሙሉእ ወይ ብኸፊል ዓሌታዊ ምዃኑ ናይ ምግላጽ መሰሉ ምድጋፍ ካብ ዓሌትነት ዘይፍልሕ ሕማቕ ተግባር እዩ ኢሎም ከም ዝኣምኑ እቲ ዳህሳስ ወሲኹ ገሊጹሎ ምስ ሃርሜኒ ሚድያ ኢኹም ዘለኹም ክብራት ሰማዕትና ኣብ መወዳእታ ኣብ ኤልሽሩም ኖርዌይ ሓድሽ ማእከል ዕቀባ ተኸፊቱ ኣብ ከባቢ ሄድማርክ ዝርከብ ባህላዊ ቅርስታት ኣብ ሓድሽ ባህላዊ ማእከል ኤልሽሩም ክዕቀብ ምዃኑ ተገሊጹ እዚ ሓድሽ ባህላዊ ማእከል ጽባሕ ሐሙስ ክኽፈት ተባሂሉሎ ዋጋ ማእከል ዕቀባ ኣኖ ዋግኡ 170 ሚልዮን ክሮና ኮይኑ ክሳብ 100,000 ዝኾኑ ኣብ ሄድማርክ ዝነበሩ ኣቑሑ ክዕቅብ እዩ እዚ ኣቐዲሙ ሄድማርክ ካውንቲ ሚዚየም ተባሂሉ ጽዋዕ ዝነበረ ቤተ መዘክር ናይ ብዙሓት ኣብቲ ከባቢ ዝነበሩ ኣብያተ መዘክር ምውሃድ ኮይኑ
እዘን ኣብያተ መዘክር ኣብ ውሽጠን ዝነበረ ባህላዊ ቅርስታት ኣብኡ ከም ዝቕመጥ ክገብራየን ተባሂሉላ ትቐንዲ ክፋል ካብዘን ዝዓበያ ኣብያተ መዘክር ዶም ኪርዮከን ስኮግሙስት ከምኡውን ግሎም ዳሙስት ዝመጽዩ ክትብል ጋዜጣ ኦስተለንዲንገን ገሊጻላ እዚ ማእከል ኣብ ምዕቃብን ምድላውን ኤግዚቢሽናት ድሉው ክኸውን እዩ ተባሂሉሎ እምበር ክቡራት ሰማዕትና ብሃርመኒ ሚድያ ንሕጂ ዝተዳለዉ ዜናታት በዝተፈጺሞም ኣለዉ ስለምክትታልኩም ዓዚዝና ነመስግን ሰላም